كاب استوديو زينا يرتيفي عزو سلام تقبل فنونا مكتال تركوبو تخبركم تعزاتنا كمي تمسيهم ساعة شعات آخرين لومي سنبت عشان سستك بتستدالو زينا تاتوشن وتصان في مالونا كسافت سامن مكتالكم بخبر زعد من مساعاتكم تسنح ميكايل حدقو فالماقن بكنت وتاتو فيلم بريزيدنت حماد أبي زوبا ماكل نزنت فا من سيات ممهران سيمنارا كايلا أبي زوبا دوبو بوصيت هاجراو مرمرا شامناي كفلين ممحياش ككاد أبزلو تعري تزجر أبي نوزو بحجاز نبرتي ممحدار كبابي حشيشات معي وفراتات لمعاتي السلاسل له أبي زيناتات وصاي بريزيدنت شي جين بينغ نساسات خطاطا لبره بريزيدنت چاينا فينو كجلجل تمريجو جابان أستراليا چاينا ممكات زعلمه حدش تاوي سمع تفرعلنا هندي بوشتاوي عغما بزمعبلتا روكيت 36 ساتلايتات ناب زوري أمريكا تلاخد أفريدا زرزر زينا بريزيدنت حماد ويزورو تخا تسفا ميكايل تمال 20 كرت تقمتين وكلتي أبو زوبا ماكل زنطفا من سيات ممهران سيمنارا كايدا تمالي تأمر زسرحت إيرتراويت غوالن سيتي لمونا بمرقات زبرخة أمور مغتزل على قد كم زلوا زتغسط ويزورتها ممهران ديك أنسيو أب مرقات معوري ستافت رايزي كونه أب موحاس معوري عدلاتن ربحاتاتن كمونا بمهنات سلطون حورة سبون عبيد الرغيز فترعيو كعما الزخاخرام مويا ممهرنا بيودك سبن حورة سبن مسيرة لوطين ممسا زعلمه كبر مويا مخانو بمحبار دما ممهران دك أنسيو حتو دك أنسيو درب حلافنت نتصوتاوي معورينت مخانو تجنزيبن عطفاك سرحة كتجهان تمحتينا بريزيدنت حماد أصعبا ببهراو تعدلتن زحبنان أب كلو هاجراوي مربات عزو ستافة زلون دك أنسيو مهنات محبر بمتكل أمينو سرحة لزلو مخانو بمقلاص منسيات ممهران منسيات مهارو بهاجراوي كبرتات أب مخصكاسن ممزانن مريح تراك تصوتا تلابيع تساتفتي أب زهابو ريتو نأقداس نايتي سيمينارن أبو سر على زعواتاتن بمتقاس هاجراو مربات عمعوات إجامن كمزة بركتا الرقاقيتان نابي قال زينام سنسجر لوم عمت اب زوبا دوبوب اب هاجراو مرمرا شامناي كفل استرغبه وصيت مسناي زحالف عمت كنصاصرن كله ممحياش كان تراي بزبلصن خمحايش جن حيل صعري يدلين اب كتما من دفراس تقانع اخيباون بقندو اب زيزو كوري وكيليرينا فيلمو تكابو ملك صطام زدالو تحستو ليديا تخله مريم أبزوبا دوبوب وصيت هاجراوي مرمرا شامناي كفلي كبن مبال ككايد أبزلو صعري زتيه رئيس ممهران سوبرفايزراتن حلفت أبعت تمرتن استساطفوا أخيبا بعسران حدن تقمتي أب كتما من دفرات تخايدوم أب جنفر مينستر تمرتي أوها هذا هاجراوي مرمرا شامناي كفلي ممهرا سمورم سيسينوس أبزقربو تصبصب لو ما عمت بزوبا درجة 49.6 مئتاويت دق أنستيو زركبون لعلى 19 شحت مهارو كم تفتنوا كابعتهم دما 48.8 مئتاويت كم زحلفوا قليتهم زترخبه وصيت مستقدميو زنبر عمت بمنتصار بتزامادي زحاشه مخانو زتقسم ممهر اسمرم اتوصيت بزلعل نخم حيش ممهرانن سوبرفايزراتن عقم تمهروم نممعبال توسخ صعرك كايدو تمحتينوم حلافج أنفر مينستر تمرتي زوبا دوبوب ممهر هبتزق كيدانه بوغنو زلو دخامات تلاليو نمفواسو بوهدت كسرح بمزخخر ممهران مريح تروم كدنفع تصويعهم تساتفتي بوغنوم حجاز زبلوا حسابات بملكع رئيتو أغريبهم أب مينستر تمرتي وانا دايركتور كفل حفشاو تمرتي آتو موسى حسين نايب أب زهابو مزازة مقال زلو بلجأتات تعاقبهم نزحاشا وطئت زقبر تعارك عزز بمزخخر بقعت سمهارون محيال زيادة أب كدمة مهرتن نايمة بقتا درجان لعلقو لحتا هيبكا مسرح أقداس مخانو قليتهم
ኣብ ዞባ ደቡብ 179 ትካላት ቅድመ ትምህርቲ 265 ናይ መባእታ 96 ናይ ማእከላይ ደረጃ 29 ድማ ናይ ከላይ ደረጃ ኣብያተ ትምህርቲ ኣብ ንጡፍ ኣገልግሎት ይርከባ ኣብ ዞባ ሓጋዝ ነበርቲ 15 ዓድታት ምምሕዳር ከባቢ ሓሺሻያ ብምዕቃብ ሓመድን ማይን ከምኡውን ምጽጋን ናይ ሓመድ ጽርግያ ብውህደት ይነጥፍለው ኣማሓዳሪት ምምሕዳር ከባቢ ኣቶ መሐመድ ሙሳ ሐመድ ነሪና ብዛሃብ ሓበሬታ ዕላማ እዚ ካብ ፈለማ ዝሓለፈ ወርሒ ሓምለ ዝጀመረ ወፈራታት ማይን ሓመድን ብምዕቃብ ኣከባቢ ንምርጋእ ምዃኑ ብምጥቃስ ዛጊድ ልዕሊ 4000 ሜትር ኪዩብ ከትሪ ኣብ ናይ ሕርሻ መሬት ልዕሊ 45 ኪሎ ሜትር ዛላ ድማ ኣብ ጎቦታት ክስራሕ እንከሎ 14 ኪሎ ሜትር ናይ ሓመድ ጽርግያ ከም ተጸገነ ኣፍሊጡ እቲ ልምዓታዊ መደባት ቀጻሊ ምዃኑ ዝሓበረ ኣቶ መሐመድ ሙሳ ኣብ መወዳእታ መስመር መጓዓዝያ ጽገና ተገይሩሉ ስለ ዘሎ ህዝቢ እተመላለስ ኣውቶቡስ ሓራት ክትምደበሎም ሓሽፈራይ በፂሑ ዘሎ መስመር ሓይሊ ኤሌክትሪክ ድማ ናብ ምምሕዳር ከባቢኦም ዝሰፍሓሉ ኩነታት ክፍጠር ተላቢዩ እዚ ከምዚ ኢሉ እንከሎ ኣብዚ ወቕቲ ቀውዒ ስድራ ስዋትን ጽጉማትን ንምሕጋዝ መደብ ተታሒዙ ከም ዘሎ እቲ ዝተረኸበ ሓበሬታ ነጺሩ ነበርቲ ኣብ ዝሃቦ ርእቶ ዘካይድዎ ዘለዉ ማእቶታዊ ንጥፈታት ኪነቲ ተፈጥራዊ ጸጋታት ኣብ ምዕቃብን ምስሳንን ዘለዎ ኣበርክቶ ከምኡ ሓይልን ናይ ምግባር ዓቕምን ዘደንፍዕ ምዃኑ ሓቢሮም 15 ዓድታት ትጥርንፍ ካብ ከተማ ሓጋዝ 19 ኪሎ ሜትር ንሸነኽ ሰሜናዊ ምዕራብ ርሒቓ ትርከብ ምምሕዳር ከባቢ ሓሺሻይ ኣሳት 10,000 ነበርቲ ኣለዋ ኣብ ዞባ ደቡባዊ ቀይሕ ባሕሪ ምምሕዳራት ከባቢ ሸኻይቶ ኣቦን ሓርሲለን ብህቦብላን ውሕጅን ዝወደቐ ዓንድታት ኤሌክትሪክን ዝተበትከ መስመራትን ይጽገን ከም ዘሎ በዓል መዚ ሓይሊ ኤሌክትሪክ ሲቲ ጨንፈር ዓሰብ ሓቢሩ ሓላፊ እቲ ቤት ጽሕፈት ኣቶ ዮናስ ተስፋይ ነሪና ብዛሃቦ ሓበሬታ ብሸሞንተ መስከረም ኣብ ዓሰብን ከባቢያን ብዝወቕዐ ህቦብላ ዝተሓወሶ ዝናብ ዓንድታት ኤሌክትሪክ ብምውዳቑ ኣገልግሎት ተቋሪጹ ምጽንሑ ጠቒሱ ብውሁድ ጻዕሪ ኣካላት መንግስትን ህዝብን እቲ መስመር ተጸጊኑ ዝኣረገ ዓንድታት ተተኪዩን ስሩዕ ኣገልግሎት ከም ዝቕጽል ከም ተገብረ ኣፍሊጡ ካብ ሓርሲለ ናብ ኣቦ ኣብ ዝዝርጋዕ 14 ኪሎ ሜትር መስመር ኤሌክትሪክ እውን ከቢድ ጉድኣት ከም ዝወረደ ዝሓበረ ሓላፊ መስመራት ኤሌክትሪክ ኣቶ መሐመድ ኣሚን ብወገኑ ኣብዚ ግዜ እዚ 105 ዓንድታት ተተኺሉ እቲ ተቋሪጹ ዝነበረ ኣገልግሎት ዳግም ዝጅመረሉ ኩነታት ንምፍጣር ይስራሕ ከም ዘሎን ልዕሊ 85 ሚእታዊት ከም ተጻፈፈን ኣረጋጊጹ ኩባንያ ሓፈሻዊ ህንጸት ቀይሕ ባሕሪ ኣባላት ሓይልታት ምክልኻልን ህዝብን ኣብ ምዕዋት ስራሕ ልዑል ኣበርክቶ ከም ዝገበሩ ጠቒሱ ድማ ነቲ ብሩባ ዝሓልፍ ዝነበረ መስመር ካልእ ኣማራጺ ይዋደደሉ ከም ዘሎ ኣብሪሁ ዜና መስዋዕቲ ኣባል ኮሚሽን ኣባይቲ ገዲም ተጋዳላይ ኪሮስ ተወልደ ሃብቱ ብ22 ጥቅምቲ ብሕማም ኣብ መበል 79 ዓመት ዕድሚው ተሰውዩ ኣብ ወርሒ ሚያዝያ 1975 ኣብ መሳርሒ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ ኪሮስ ተወልደ ቅድሚ ናጽነት ኣብ ተዋጋእ ሰራዊት ክፍሊ ማሕበራዊ ጉዳይን ክፍሊ መጓዓዝያን ድሕሪ ናጽነትካ ክሳብ ዕለተ መስዋዕቱ ኣብ ኮሚሽን ኣባይቲ ተመዲቡ ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ ገዲም ተጋዳላይ ኪሮስ ተወልደ በዓል ሓዳርን ኣቦ 7 ውሉዳትን እዩ ስነ ስርዓት ቀብሩ ድማ ሎሚ ሰንበት 23 ጥቅምቲ ሰዓት 4 ድሕሪ ቀትሪ ኣብ መካነ መቃብር ሓርበኛታት ኣስመራ ተፈጺሙ ኮሚሽን ኣባይቲ ብመስዋዕቲ ገዲም ተጋዳላይ ኪሮስ ተወልደ ሃብቱ ዝተሰምዖ ምሪር ሓዘን ኣገለጸ ንስድራ ቤቱ መቃልስቱን መሳርሕቱን ጽንዓት ይምነ ዝኸበርኩም ተዓዘብቲ ስዕብ ኣጉራዊ ዜናታት ንምክታልኩም ክቅጽል ደግመ በኽብሪ ዕድም ዜና መሰናዶ ኤርቲቪ ናውጽል ክቡራት ተዓዘብቲ ስለምክታልኩም ኣዝየ መስግን ዜና ወጻኢ ባይቶ ዴሳዊ ሰልፊ ህዝባዊት ሪፐብሊክ ቻይና ከካይዱ ኣብ ዝቐንየን ሎሚ 23 ጥቅምቲ ኣብ ዝተዛዘመን መበል 20 ሃገራዊ ጉባኤ ፕሬዚደንት ሺ ጂንፒንግ ንሳልሳይ ናይ 5 ዓመታት እብረ ከም ዋና ጸሓፊት ሰልፍን ፕሬዚደንት ሃገርን ኮይኑ ከገልግል መሪጽዎ በዚ መሰረት ፕሬዚደንት ሺ ጂንፒንግ ድሕሪ መስራቲ ህዝባዊት ሪፐብሊክ ቻይና ማኦ ዞዴንግ እቲ ንዝነውሐ ዓመታት ዘገልገለ መራሒ ክኸውን በቂዕሎም ብዘይካዚ ፕሬዚደንት ፒንግ ቀዳማይ ሚኒስትር ንዝርከብዎ መብዛሕትኦም ኣባላት ካቢኑ ብሓደስቲ ተኪዎም ኣለዎም እዚ ከምዚ ኢሉ እንከሎ ፕሬዚደንት ኢሳያስ ኣፈወርቂ ፕሬዚደንት ሺ ጂንፒንግ ዋና ጸሓፊ ዴሳዊ ሰልፊ ህዝባዊት ሪፐብሊክ ቻይና
ኮይኑ ብምምራጹ ናይ ውሃና መልእኽቲ ሰዲዱ ፕሬዚደንት ኢሳያስ ብስም ህዝብን መንግስትን ኤርትራ ኣብ ሰደዶ መልእኽቲ ቻይና ብመሪሕነት ዴሳዊ ሰልፊ ኣብ ዝሓለፈ 70 ዓመታት ኣብ ዝተፈላለየ መድያት ንዘመስገበቶ ገዚፍ ገስጋስ ጠቒሱ ፕሬዚደንት ፒንግ ንሳልሳይ እብረ መምራጹ ነዚ ንምድንፋዕ ዓብዪ ኣስተዋጽኦ ከም ዝህልዎ ብምሕባር ኣብ ዝቕጽል ከቢድ ሃገራውን ሃገራውን መዝነት ሰናይ ምንዮት ገሊጹሉ ፕሬዚደንት ሺ ጂንፒንግ ዝርግሕን ኣቕርቦትን ማሕበራዊ ኣገልግሎታት ኣብ ምምዕባል ለበዳ ኮቪድ-19 ዝፈጠሮ ቁጠባዊ ማሕነቆታት ኣብ ምምካት ቻይና ኣብ ሃገራዊ ማሕበረሰብ ዘለዋ ጽልዋ ምዕባይ ግዳማዊ ምትእትታው ዝመንቀልዩ ንልኡላውነት ቻይና ዝፈታትን ሸርሕታት ኣብ ምብዳህ ወታደራዊ ሓይሊ ቻይና ኣብ ምትርናዕን ቁጠባዊ ፖሊሲታት ኣብ ምቕርጣውን ብዝተጻወቶ ተራ ልዑል ደገፍ ከም ዝረኸበ እዩ ዝግለጽ ኣውስትራልያን ጃፓንን ዝጸንሕን ወታደራውን ጸጥታውን ዝምድና ኣብ ምድልዳል ወሳኒ ምዃኑ ዝተገልጸ ሓድሽ ጸጥታዊ ስምዒ ከቲመን እቲ ስለያዊ ሓበሬታ ምልዋጥን ወታደራዊ ምትሕባር ምዕማቕን ዝርከቦ ስምዕ ሎሚ 23 ጥቅምቲ ኣብ ከተማ ፐርዝ ኣውስትራልያ ኣብ ዝተቓንዐ ዓመታዊ ኣኼባ መራሕቲ ክልቲአን ሃገራት እዩ ተበፂሑ ናዓበየ ዝኸይድ ዘሎ ወታደራዊ ህላዊ ቻይና ኣብ ዞባ ኤስያን ፓሲፊክን ስጋት ከም ዝፈጠረለን ክጠቕሳ ዝጸንሓ ኣውስትራልያን ጃፓንን ንምብድሁ ጸጥታዊ ሽርክነተን ኣብ መምዕባል ኣተኪረን ክሰርሓ ምጽንሐን እዩ ዝሕበር ክልቲአን ሃገራት ኣብ 2014 ንዝምድነን ናብ ፍሉይ ስትራቴጂካዊ ምሕዝነት ክብ ከም ዘበሎ እዩ ዝግለጽ ናይ መወዳእታ ዜና ህንዲ ብውሽጣዊ ዓቕማ ብዘማዕበለታ ሮኬት ሎሚ 23 ጥቅምቲ 36 ሳተላይታት ኣብ ሓደ እዋን ናብ ዙርያ ምድሪ ከም ዝለኣኸታ ኣፍሊጣ እተን ኣብ ዝርግሐ ኣገልግሎት ኢንተርነት ከም ዝዋፈራ ዝተገልጻ ሳተላይታት ዋንነት ብሪጣንያዊ ኩባንያ መራኸቢታት ዋን ዌብ ከም ዝኾና ዝሓበሩ ሰመዚ ጠፈራዊ ምርምር ህንዲ እቲ ተልእኾ ብዓወት ምስል ሳሉ ሃገሮም ኣብ ጠፈራዊ ምርምር ኣጥርያቶን ዘላ ብቕዓት ዘመስክር ምዃኑ ኣፍሊጦም እተን ሳተላይታት ነፍሲ ወከፈን 150 ኪሎ ክብደት ከም ዘለወን ሰመዚ ህንዲ ገሊጾም ህንዲ ማእከል ምውንጫፍ ሳተላይታት ብምዃን ካብቲ ዓውዲ ኣታዊታት ንምኽዕባት ወጢና ክትሰርሕ ምጽናሓ ምስቲ ጉዳይ ቅርበት ዘለዎን ወገናት ይሕብሩ ዜናታት ንምዛም ማርሳ ዜና ክደግመልኩም ፕሬዚደንት ሐማደ ኣብ ዞባ ማእከል ንዝነጥፋ መንስያት መምሃራን ሴሚናር ኣካይዳ ኣብ ዞባ ደቡብ ውፅኢት ሃገራዊ ምርመራ 8ይ ክፍሊ ንምምሕያሽ ክካየድ ኣብ ዘለዎ ጻዕሪ ተዘትዩ ኣብ ኑ ዞባ ሓጋዝ ነበርቲ ምምሕዳር ከባቢ ሓሽሻይ ኣድማዒ ወፈራታት ልምዓት የሰላስሉ ኣለዉ ፕሬዚደንት ሺ ጂንፒንግ ንሳልሳይ ተኸታታሊ እብረት ፕሬዚደንት ቻይና ኮይኑ ከገልግል ተመሪጹ ጃፓንን ኣውስትራልያን ንቻይና ንምምካት ዝዓለመ ሓድሽ ጸጥታዊ ስምዕ ተፈራሪመን ህንዲ ብውሽጣዊ ዓቕማ ብዘማዕበለታ ሮኬት 36 ሳተላይታት ናብ ዙርያ ምድሪ ከም ዝላኸት ኣፍሊጣ ዝኸበርኩም ተዓዘብቲ ንሎም ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም ስለምክታልኩም ኣዝየ መስግን ዝስዕብ መደብ ታሪኻዊት ውድድር ቡያ መበል 31 ክፋል ክትከውን ብወገነይ ሰላም